ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ኣስማጥ ከም መቐጸልታ ናይቲ ጽጉማት ዜጋታት ደገፍ ረኺቦም መነባብሮኦም ዘመሓይሽሉ ባይታ ንምፍጣር ክገብሮ ዝጸንሐ ደገፍ ዘኽታማት ቆልዑ ንዝኣልያ ስድራ ቤታት ብጥሪት ኣጣይሱ። እተን ነፍሲ ወከፈን ብዋጋ 30,000 ናቕፋ ጥሪት ዝተጣየሳ ስድራ ቤታት ኣብ ምምሕዳራት ከባቢ ሕሩም፣ ሮታን ሻካ ወግራን ዝነብራ ምዃነን ወኪል ኤሪና ሓቢሩ። ሓላፊ እቲ ቤት ጽሕፈት ኮሎኔል ሳልሕ እድሪስ ኣብ ዝሃቦ ሓበሬታ፣ ዜጋታት መነባብሮኦም ተመሓይሹ ርጉእ ህይወት ክመርሑ ሓያል ጻዕሪ ይካየድ ከም ዘሎ ጠቒሱ፣ ተጣየስቲ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺሩ። ኮሎኔል ሳልሕ ኣስዒቡ፣ እቲ ቤት ጽሕፈት ቅድሚ ሕጂ እውን 59 ተምሃሮ ንዝርከብዎም 106 ስድራ ቤታት ብጥሪት ኣጣይሱ ምንባሩን እቲ መደብ ዘተባብዕ ውጽኢት ከም እተረኽቦን ኣብሪሁ። ተጣየስቲ ኣብ ዝሃብዎ ርእይቶ፣ መንግስቲ መነባብሮ ጽጉማትን ዘኽታማትን ንምምሕያሽ ንዘካይዶ ዘሎ ጻዕሪ ድሕሪ ምምስጋን፣ ረኺቦሞ ብዘለዉ ዕድል ህይወቶም ብግቡእ ዝመርሕሉ ባይታ ንምጥጣሕ ጻዕርታት ክገብሩ ምዃኖም ኣረጋጊጾም። ኣብ ንኡስ ዞባ ሞልቂ ብልዑል ተሳታፍነት ህዝቢ ዝሰላሰል ዘሎ ልምዓታዊ መደባት ኣብ ምዕባለ ህይወት ህዝቢ ልዑል ኣስተዋጽኦ ይገብር ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ዘርኣይ በርሀ ገሊጹ። ህዝቢ ኣብ ዓዱ ከባቢኡን ኣብ ልምዓታዊ መደባት ብሓፈሻ ኣብ ምዕቃብ ማይን ሓመድን ከኣ ብፍላይ ዘርእዮ ተወፋይነት ስራሕ ልዑል ምንባሩ ዝሓበረ ኣቶ ዘርኣይ፣ ናይ ሎሚ ዘበን ክራማት ኣብ መላእ እቲ ንኡስ ዞባ ጽቡቕ ዝርግሐ ስለ ዝነበሮ፣ ምስቲ ዝተሳለጠ ናይ ምዕቃብ ማይን ሓመድን ንጥፈታት ሓረስቶት እኹል ምህርቲ ክሓፍሱ ከም ዝኸኣሉ ኣብሪሆም። ኣብ ምምሕዳር ከባቢ ትኹል ንመግቢ ሰብን እንስሳን ዘገልግል ልዕሊ 5,000 በለስ ከም እተተኽለን እቲ 65 ሚእታዊት ከም ዝጸደቐን ካብ ዝተተኽለ ልዕሊ 1,300 ፈልሲ ቀላሚጦስ ድማ 45 ሚእታዊት ጸዲቑ ኣብ ጽቡቕ ደረጃ ከም ዝበጽሐ ኣቶ ዘርኣይ ብተወሳኺ ኣብሪሆም። ብዘይካዚ ጸገም ዝስተ ማይ ሰብን እንስሳን ንምፍታሕ ብልዕሊ 1.5 ሚልዮን ናቕፋ ኣብ ምምሕዳር ከባቢ ገዛ ቀላቲ ዝተሰርሐት ራህያ ዝኣክል ማይ ከም ዘዋህለለት፣ ኣብ ምምሕዳር ከባቢ ኣፈንተራ ብልዕሊ 9 ሚልዮን ናቕፋ ዲጋ ትስራሕ ከም ዘላ፣ ኣብ ደምቦዶራን ፈውሊናን ትኹል፣ እንዳባ ስምኦንን መሃንዱስን ከኣ ዲጋታት ንምስራሕ መጽናዕቲ ከም ተኻየደ ኣረዲኡ። ነበርቲ ብወገኖም ኣብ መስመር ሞልቂ ባረንቱ ዘሎ ሽግር ኣገልግሎት መጓዓዝያ፣ ኣብቲ ንኡስ ዞባ ዘሎ ጸገም መራኸቢታትን ክፍታሕ፣ ዘመናዊ ዕዳጋ ጥሪት፣ ኣሕምልትን ኣእካልን ክስራሕ ዝብሉን ካልኦትን ርእይቶታት ኣቕሪቦም። መንእሰያት ተምሃሮ ንኡስ ዞባታት በሪኽን ዓዲ ዃላን ኣብ ንቕሓት ዝተመርኮሰ ውዳቤኦም ብምሕያል ተሳትፎኦም ኣብ ሃገራዊ መደባት ከም ዘዕዝዙ ኣብ ዓዲ ዃላ ኣብ ዘቃንዕዎ ተመክሮ ናይ ምልውዋጥ ርክብ ገሊጾም። ኣብቲ ኣጋጣሚ ሓላፊ ሃማመተኤ ዞባ ማእከልን ሓላፊት ጨንፈር ሚኒስትሪ ጥዕና ኣብ ንኡስ ዞባ ዓዲ ዃላን ፖለቲካውን ጥዕናውን ንቕሓት ተምሃሮ ዘበርኽ ኣስተምህሮ ከም ዝሃቡ ወኪል ኤሪና ሓቢራ። ኣብቲ ርክብ ነፍሲ ወከፍ ስድራ መሬት ኤርትራ ታሪኽ ቅያን ጅግንነትን ዝተፈጸመሉ ምዃኑ፣ እዚ ታሪኽ እዚ ብግቡእ ክውረስ ሓያልን ውሁድን ስራሕ ከም ዘድሊ ክግለጽ እንከሎ፣ መጻኢ ሓንቲ ሃገር ኣብ ህላወ ብቑዕ መንእሰይ ከም ዝምርኮስ፣ ብኩልንትንኡ ብቑዕ መንእሰይ ኣብ ምህናጽ ሓበራዊ ጻዕሪ ናይ ኩሎም ኣካላት ክብርኽ ለበዋ ቀሪቡ። ኣብቲ ንጥዕና ዝምልከት ኣስተምህሮ ድማ፣ ሓደገኝነት ተመሓላለፍቲ ሕማማት ብሓፈሻ፣ ሕማም ኤድስ ድማ ብፍላይ ንመንእሰያት ዝምልከት ኣስተምህሮ ተዋሂቡ። ኣብ ንኡስ ዞባ ሓጋዝ ህዝቢ ምዕሩይን ብቑዕን ፍትሓዊ ኣገልግሎት ንኽረክብ ዝካየድ ዘሎ ጻዕሪ ዝምስገን ውጽኢት ይርከቦ ከም ዘሎ ሓላፊ ቤት ፍርዲ እቲ ንኡስ ዞባ ኣቶ መሓመድ ኬር ዑመር ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት ኣቶ መሓመድ ኬር ኣብቲ ንኡስ ዞባ ሓንቲ ቤት ፍርዲ ኣብ 16 ምምሕዳራት ከባቢ ድማ ሸውዓተ ኮማዊ ኣብያተ ፍርዲ ተዋዲዱ ኣገልግሎት ይህብ ከም ዘሎ ብምጥቃስ፣ ህዝቢ ኣፍልጦኡን ንቕሓቱን ኣብ ገበናውን ሲቪላውን ጉዳያትን ሕግታትን ብምዕባዩ ዝበዝሐ ጉዳያት ኣብ ቦትኡ ብሽምግልናን ዕርቅን ስለ ዝድቅስ፣ ቁጽሪ ኣብ ኣብያተ ፍርዲ ዝረአ ጉዳያት ትሑት ምዃኑ ኣነጺሩ። ኣብቲ ንኡስ ዞባ ክስዕርር ዝጸንሐ ኣብ ምኽንሻብ ጓል ኣንስተይቲ ዘተኮረ ገበን፣ ሳላ ምትሕብባር ሕብረተሰብን ኣብቲ ገበን ንዝተዋፈራ ዝብየን ፍርድን እቲ ተርእዮ እናሃሰሰ ይመጽእ ከም ዘሎ ጠቒሱ ድማ፣ ንድሕነት ህይወት ደቅና ካብ ከምዚ ተግባራት እዚ ክንቁጠብ ይግባእ ክብል ኣስሚሩሉ። ሓላፊ ቤት ፍርዲ ንኡስ ዞባ ሓጋዝ ኣቶ መሓመድ ኬር ዑመር ኣብ መወዳእታ፣ እቲ ቤት ፍርዲ ንገለ ክፋል ንኡስ ዞባ ከርከበት እውን ኣገልግሎት ከም ዝህብ ጠቒሱ፣ ሕብረተሰብ ንዘጋጥም ጸገማት ብዕርቂ ክፈትሕን ክቡርን ጭዋን ባህሊ ከባቢኡ ከዘውትርን ከም ዝምረጽ ኣገንዚቡ። ነባሪ ሓሻይ ኣቶ እስማዒል መሓመድ እድሪስ ኣብ ዝሃቦ ርእይቶ፣ ምኽፋት ኮማዊ ኣብያተ ፍርድን ቤት ፍርዲ እቲ ንኡስ ዞባን ህዝቢ ካብ ኮለልን ምብኻን ግዜን ድሒኑ እፎይታ ረኺቡ ብቐረባ ስሉጥ ፍትሓዊ ኣገልግሎት ይረክብ ከም ዘሎ ብምብራህ፣ ቅድሚ ምኽፋት ናይተን ትካላት ፍርዲ ናብ ከረንን ኣስመራን ክጓዓዙ ይግደዱ ምንባሮም፣ ኣብዚ እዋን እዚ ግን ጸገማቶም ከም እተቓለለ ኣብሪሆም። ኣብ ቤት ፍርዲ ንኡስ ዞባ ሓጋዝ ኣብ 2014 ኣስታት 200 ገበናውን ሲቪላውን ጉዳያት ክቐርቡ እንከለዉ፣ 178 ውሳኔ ከም ዝረኸቡ፣ 22 ድማ ኣብ መስርሕ ከም ዘለዉ ተፈሊጡ ኣሎ። መንእሰያት ጎኒ ጎኒ ትምህርቶም ብዘለዎም ቀላሲ ተራ መደባት ልምዓት ንምዕዋት ዘካይድዎ ጻዕሪ ንምዕዋት ታሪኽን ህልው ኩነታትን ብግቡእ ክግንዘቡ ይግባእ። ንተምሃሮ ቤት ትምህርቲ ካልኣይ ደረጃ ማይ ነፍሒ ዝተዋህበ ሰሚናር ኣብዚ ዘተኮረ እዩ። ወኪል ኤሪና ዞባ ማእከል ፊያሜት መስፍን ዘሰናደቶ ጸብጻብ ሓይሎም በረቕ ከቕርቦ እዩ። ንተምሃሮ ቤት ትምህርቲ ካልኣይ ደረጃ ማይ ነፍሒ ንህልው ኩነታት ሃገርን ተራ ፍልጠት ዝቐሰመ መንእሰይ ኣብ መደባት ህንጸት ሃገርን ዝምልከት ሰሚናር ብ8 ጥሪ ተዋሂቡ። ሓላፊ ሃማመተኤ ዞባ ማእከል ኣቶ ሳምሶን ክፍለ ኣብ ዝሃቦ መግለጺ፣ መንእሰይ ብዘለዎ ቀላሲ ተራ ኣበርክትኡ ኣብ ትግባረ ሃገራዊ መደባት ወሳኒ ምዃኑ፣ ስለዚ ድማ ብቑዕ ሞያን ፍልጠትን ክዓጥቕ ከም ዝግባእ ብምጥቃስ፣ ሕሉፍ ታሪኽን ህልው ኩነታትን ብግቡእ ምፍላጥ ንናይ ጽባሕ ዕዮኻ ዘማእዝን ስለ ዝኾነ፣ ማሕበር ክደፍኣሉ ከም ዝኾነ ኣረዲኡ። ኣዛዚ መደበር ፖሊስ ንኡስ ዞባ ጋላ ነፍሒ ተለንተ ተኸስተ ሙሴ ብወገኑ፣ ተምሃሮ ልዕሊ ኩሉ ብዲሲፕሊንን ስነ ምግባርን ተኾስኪሶም ክዓብዩ ከም ዝግባእ፣ ኣብዚ ድማ ተራ ወለድን ኮምን መሰረታዊ ምዃኑ ብምጥቃስ፣ መንእሰያትና ብብሉጽ ክብርታት ንኽህነጹ ዝካየድ ጻዕሪ ብውህደት ክቕጽል ይግባእ ክብል ኣስሚሩሉ። ርእሰ መምህር ካልኣይ ደረጃ ቤት ትምህርቲ ማይ ነፍሒ መምህር የማነ ዓንደ ወርቂ ድማ፣ መሰረት ኩሉ ምዕባለ ትምህርቲ ከም ዝኾነ ብምብራህ፣ ተምሃሮ ትምህርቶም ብግቡእ ክከታተሉን ኣብነታውያን ክኾኑን፣ መምህራን ዝተሰከሞ ረዚን ሓላፍነት ንምትግባር ከይተሓለሉ ክጽዕሩ፣ ወለዲ ድማ ኩነታት ደቆም ብዝግባእ ክከታተሉ ኣዘኻኺሮም።